ሳምራዊ ተኸታታሊ ዛንታ ብተስፊት ዮሃንስ። ምዕራፍ 1 ቁጽሪ 2። ኣደ ዓይኖም ትብሎን ትገብሮን ጠፍኣ። ዓውዓው ከይትብል ሰብ ከይትእክብ ፈሪሓ። ብዘላቶ ስቕ ከይትብል ድማ ምኽኣል ስኢና። ሳምራውን ዓይኖምን ብስንባደ ዝኣክል ተሓናጊሩ ዝጸንሐ ኣእጋሮም ክፈላልዩ ይከኣሉን። ሃንደበት ወርሒ ቆሎ መሰለት። ኣብ ዙርያኦም ድማ ብርሃን ዓለበ። ኣጸቢቖም ክረኣኣዩ እውን ከኣሉ። ኣቦይ መሓሪ፣ እቶም ፍኑው ድምጾም ሰብኣይ፣ እንታይ ክጸናተዉ ከም ዝጸንሑ በዚኣ መጺኦም ከይተባህሉ ተጸንበርዎም። ኣደ ዓይኖም ንብዓት ጀረብረብ ኣበለት። ንጓላ ብኢዳ ሒዛ ክትከይድ ከላ፣ ኣቦይ መሓሪ ዓውዓው እናበሉ ክዛረቡ ስለ ዝጀመሩ፣ ኣብቲ ከባቢ ዓውዲ ክሕልዉ ዘምሰዩ ቆልዑ ነቲ ነገር ሰምዕዎ። ሳምራዊ ዓለም ጽብብ በለቶ። መሳቱኣ ብዒደረ ልባ ከጥፍኣላ፣ ኣብ ዝሓለፈቶ ክጎጥያኣን ከንፈረን ክርምጥጣላን ተራእይዎ፣ እንታይ ከም ዝኸውን፣ እንታይ ከም ዝውስን ሓርበቶ። ቀንዲ ኣርእስቲ ከም ዝኾኑ ከመይ ኢሉ ስሕቶ? ኣብቲ ዓዲ ኣይኮነን ክንድዚ ዝኣክል ዓቢ ጉዳይ ተረኺቡካ፣ ብንእሽቶ ነገር እኳ ኣሽሙር ገይሮም ርእስኻ እዮም ዘድንኑ። ኩሉ ምንቅስቓስካ ኣዝዩ ስቱር እንተዘይኮይኑ፣ ንሓደጋ ተቓሊዕካ ኣለኻ። እቶም ሰሓቕ ድራሮም ጎምበል ዓዲ፣ ኣብ ዓራርቦ ጸሓይ ጠለስ ኣብ ትብለሉ፣ ከካብ ዝወዓልዎ ኣብቲ ቅርዓት ተኣኻኺቦም፣ ሃሃሃሃ ክብሉ እዮም ዘምስዩ። ዓለሞም ምቅርቲ እያ። ሓቂ ሓይሽ ይደጋገፉ እዮም። ደንደንቲ ኸኣ እዮም። ኣያ እንተዘይብልካ ግዲ ይገብሩልካን። ኣብቲ ዝተኣኻኸብሉ ናይ ዕላል ግዜ ሓደሽቲ ፍጻሜታት ይለዓሉ። ዋና ጉዳይ ይሓምም፣ ንዓኣቶም ግን መማሰ ይኾኖም። ነቲ ዛንታ ነናቶም እናወሰኹ የስፍሕዎ። ንኽስሕቁ ንእሽቶ መበገስያ ተድልዮም። ሳምራዊ እዝን ካልእን እናተራእዮ ዝበሃልዎ ክስእል ፈቲኑ ልዕሊ ዓቕሙ ኮይንዎ። ነቦይ መሓሪ ከም ሞት ጸሊእዎም። ንዓና ተሕለፍ ገዛ፣ ሕጂ እንታይ ተሪፉካ? ኢሎም ካብቲ ተዓኒዱ ብሓሳብ ገይሽሉ ዝነበረ መለስዎ። ነታ ምስ ዓይኖም ሙቐት ረኺቡላ ዘምሰየ ዕሙቕ ዝበለት እናጠመተ፣ እወ፣ እወ ክኸይድ እየ፣ መለሰ። ዓይኖም እናተራእየቶ፣ ነገረ ተፈጥሮ ኮይንዎም ፈቲኖሞ እምበር፣ ተተዃቲኾም ከንህይዎ ዝኽእሉ ዓቕሚ ነበሮምን። ገና ኣዝዮም ንኣሽቱ እዮም። ግን እሞ ሰብ ከምኡ ዘይብል? ብዝኾነ ሳምራዊ ኣብታ ቦታ ዓቢ ዝኽሪ ከም ዝፈጠረ ይርድኦ ነይሩ። ንዓይኖም ኣብ ገዛኣ ዝወርዳ መቕጻዕቲ እናተራእዮ ድማ እዩ ንገዝኡ ዝተበገሰ። ኣብ መንገዲ እልቢ ዘይብሎም ሓሳባት ክቀላቐልዎ ጀመሩ። ከምዚ ድማ በለ፣ ካልኣይ ግዜ ዶ ክፍትን? ብኸመይ ግን ባጽዕ ክበጽሕ እኽእል? ፈተሪኖ ኮይነ ክፍትኖ? መን ከ ክሕግዘኒ ይኽእል? ኣብዚ ምንባር ኣሰልኪኒ ኣሎ። ኣዕሩኽተይ ከኣ ካብዚ ወጺኻ ዝንበር ኣይመስሎምን እዩ። ኣደይ ጸሊኤ ከም ዝበልክዎም ብዛዕባ ፍቕሪ ኣደ ክሰብኩኒ ጀመሩ። ኣደይ ከም ኣዴታቶም ኣብ ልበይ ልዑል ክብሪ ከም ዘለዋ ደጋጊመ ክነግሮም ደልዩኒ። ዕድመ ኣራኺቡና ተዓራሪኽና እምበር ኣቦታቶም ካብኦም ይነቕሑ። ብፍላይ ኣቦ ሙሴ ናብራና ከይትደግሙ ተምሃሩ። ኣዲኡ ወይዘሮ ኣዜብ እሞ ኣብ ትምህርቲ ፍሉይ ግዳሰ ነይርወን። ሕርቃነን ብውሽጠን ደኣ ገብርኦ ኾና እምበር ትምህርተን ኣቋሪጾም ኣመርዕዮም ካብ ከተማ ናብ ሃገረሰብ ዝሰደድወን ስድራ ቤተን ኢዶም ኣይሰኣኑ ይብልኦም ኾና። ግን ብሓቂ ንቕሕቲ ሰበይቲ እየን። እናበለ ሃተፍተፉ ከይወደአ ገዝኡ በጽሐ። ኣዲኡ ወይዘሮ ለምለም ከይተፈለጦ ኢዱ እናንቀሳቐሰ በይኑ እናተዛረበ ህሩግ ስለ ዝበለን ፍርሕ በላ። ኣብ ሕቑፈአን ሸጒጠን ርእሱ እናደረዛ፣ "እንተ መዓር ወደይ፣ በይንኻ ይዛረብኒ ዶ ይበልኩኻን? ሓደ መዓልቲ እኮ ከተማ ክንከይድ ኢና። ዘይቁሩብ ክትጉብዝ ስለ ዝደለኹኻ እምበር" እናበላ ብዘለወን ዓቕሚ ከህድኦ ፈተና። ሕማሙ ስለ ዝፈልጦ። ሕጂ እዋን የብሉን። ንዓሞ ተድረር ክድቅስ ኸኣ መዓረይ። ሳምራዊ ኣይኮነን ንመግቢ ንድቃስ እውን ድልው ኣይነበረን። ኩሉ ነገር ይጽልይዎ። ነቲ ንጽባሒቱ ዝበሃሎ ከይሰምዖ ክርሕቀሉ ደለየ። ኣዲኡ እንተፈሊጠን እውን እንታይ ክብላ ክእላ ካልእ ሕቶ እዩ። ኣዲኡ ኣብታ ለይቲ ብኽቱር ሻቑሎት ሰለም ከየበላ ወጊሓተን። ንግሆ ትምህርቲ ክኸይድ ቁርሲ እናሃብኦ፣ "ኣትደ ሚካኤል ዓርከይ ኣብ ሕልሚ ዓይኑ ተሃሪሙ ተራእዩኒ። ኣብቲ ሕልሚ ከኣሲ፣ ብሰብ እኮ እየ ተሃሪመ እብለኒ። እንታይ ማለት ኮን ይኸውን?" ክብል ተወከሰን። ወይዘሮ ለምለም ግርህ ኢለን፣ "ሓደ ዝጠመቶ ነገር ብሰብ ተሃሪሙ ዶ ኢልካኒ?" "እወ፣ እወ፣ ብሰብ ተሃሪሙ። እወ፣ ሓደ ዝጠመቶ ነገር ሰብ ክወስደሉ እዩ። ግን ከምኡ ሓሊመ ይትበሎ?" ኢለናኦ ናብ ካሊእ ዋኒነን ኣተዋ። "በቃ ዓይኖም ብሰብ ክትውሰድ እያ ማለት ድዩ?" በለ ሻሂ እናሰተየ። ምኽንያቱ እቲ ሕልሚ ኣብ ሚካኤል ዝረኣዮ ዘይኮነ፣ ኣብ ገዛእ ርእሱ ዝረኣዮ ሕልሚ ዝነበረ። ሰዓቱ ምስ ኣኸለ ናውቲ ትምህርቱ ጠራኒፉ፣ "ቻው ኣደዋ" ምስ በለን፣ "ትምህርትኻ ኣግለጸልካ ዝወደይ" ኢለን ኣፋንወኦ። ግና ቅሳነት ኣይነበረንን። ቀስ ኢለን ደድሕሪኡ ወፅአን ኣብ ደጎል ገዛ ኮይነን ክሳብቲ ክርእዮ ዝኽእላ ኣፋንወኦ። ሕዱር ሻቑሎት ስለ ዝነበሮ ከም ቀደሙ ምስ ኣዕሩኽቱ ወኻዕካዕ ይብል ኣይነበረን። ባንዴራ ሰቒሎም ናብ ክፍሊ ምስ ኣተዉ፣ እዚ ጽሒፍዎ ክበሃል ዘይክእል ሓደ መዓልቲ ሙሉእ ዘየቑጸረ ፍጻሜ ኣብ ሰሌዳ ከምዚ ዝብል ተጻሒፉ ጸንሖም። ሳምራዊ በዓለገ ንዓይኖም ኣውጺእዋ ደገ፣ ሳምራዊ ወይ ዘዕዋላ ንዓይኖም ናይ ቅለት ዘዕልላ ዝብል ክፍሊ ሙሉእ ብሓንሳብ ኣንበብዎ። ገሊኦም ኣብ ክንዳኡ ብሕፍረት ኣብ ዝኣትውዎ ጠፍኦም። ሳምራዊ ኣብራኹ ረሸሽ ኢልዎ፣ ኣካላቱ ማይ ኮነ። እሞ ኸኣ ንዝስእና ክንዲ ዝውርደት ካልእ ሰብ እንዲ ክወስዳ በለ ናብታ ሕልሚን ብኣዲኡ ዝተዋህባ ትርጉምን እናተመልሰ። ዓቕሉ ጽበበሉ። መምሀር መን ከም ዝጸሓፋ ክፈልጥ እኳ እንተፈተነ ግና ከይተዓወተን። ኣወዳድቓ ቃላት ርእዩ ክፈልጦ ናይ ክፍሊ ሙሉእ ጥራዝ ተራእዩ። "ሓደ ጎራሕ ሰብ ጽሒፍዎ ክኸውን ኣለዎ" ድማ በለት መምሀር። ዓይኖም ናይ ድሕሪ ቀትሪ ተምሃሪት ስለ ዝነበረት፣ እዚ መሸንበባ ክሳብ ዝዝሕል ከተብኩር ተመነየላ። ግና ብኸመይ ይንገራ? ኣዲኡ ድሕሪ ትምህርቱ ቅልጥፍ ኢሉ ናብ መኸይዳ ክመፀን ይጽበዮ ስለ ዝነበራ ክባላሓት ኣይከኣለን። ሳምራዊ እቲ ኣብ ሰሌዳ ተጻሒፉ ዝጸንሖ ኣብ እዝኑ እናተጋውሐ እናሻዕ ብድምፂ ዝሰምዖ ዘሎ ይጥዕሞ። ጸጸኒሑ ድማ ስንብድ ይብል። ነዚ ዝጸሓፎ ግን ዓቕሙ ዘይፈልጥ ክኸውን ኣለዎ እምበር ንፉዕ ገጣማይ ክኸውን ምኽኣለ እናበለ ነቲ ዘሕመሞ ሰብ በቲ ካልእ ወገን ድማ የድንቖ። ኣብ መንጎ ኣቢሉ ዓይኖም ሽኮር እብል እሞ ጣዕሳን ዝኽርን ብዝመስል ከኣ መመሊሱ ይቑሎ። ልክዕ ከምቲ ሓሰር ዓውዲ ብንፋስ ዝብተን ወረ ድማ ከምኡ እዩ ዝብተን። ልዕሊኡ እኳ እንተዘይኮይኑ ኣብ ናይ ዕረፍቲ ክፍለ ግዜ ክንደይ ኣዒንቲ ናብኡ ክጥምታ የቋምታ ምህላወን ስለ ዝተረድኦ፣ ወላ እኳ በዓል ሚካኤል ዓርኩ ከውፅእዎ እንተደለዩ፣ ንሱ ግን ካብ ክፍሊ ክወፅእ ኣይመረፀን። ግና እቲ ወረ ኣብ ዝበዝሐ ተምሃራይ ስለ ዝበጽሐ፣ ኣብ ናይ ዕረፍቲ ክፍለ ግዜ ምርኣይ ምስ ሰኣንዎ፣ ኣብ ኣፍ ደገ ክፍሉ ዕጉግ በሉ። ክደርፉ ምስ ጀመሩ፣ ርእሰ መምህር መጺኡ በቲንዎም። ሳምራዊ ካብ ናቱ ንላዕሊ ኣብ ርእሲ ዓይኖም ክገድፎ ዝኽእል ሃስያን ናይ ተጻዋርነት ዓቕማን እዩ ዘሕስቦ ዝነበረ። ነብሳ ግዲ ነጊርዋ ትምህርቲ ከይመጸት ወዓለት። ከምዚ ኢሉ ግጥሚ ጽሒፉላ። ዓይኖመይ፣ ዓይኖም ናይ ልበይ፣ ኣንቲ ከም ሓሳበይ፣ እንተፍቀርኩ ከም ሰበይ፣ ድቃስ ከሊኦም ንህዝበይ ኢሉ ጽሒፉ ምስ ሃባ፣ ከም ሓንቲ ክብርቲ ህያብ ከም እትርእያን ኣብ ህይወታ ከም ዘይትርስዖን ገሊጻትሉ። ፍቕሪ ቁልዕነት እዩ። ሓንቲ ዘይሰሓትዋ ነገር ግን፣ ነቶም ቅድሚኦም ኣብ እንዳ ሓሰር ደቂሶም ዝተረኽቡ ሃብቶምን ትርሓስን መብረ ከም ዝኾንዎም ተረድኦም። ሃብቶምን ትርሓስን ገና ኣብቲ እንዳ ሓሰር ዘሊሎም ክኣትዉ ከለዉ ስለ ዝተራእዩ፣ ኣብ ኩሉ ከይበጽሑ እምኒ ክድርብዮም ዝጀመረ። ሰብ ከም ዝመጽኦም ስለ ዝፈለጡ ድማ፣ ክገብርዎ ዝኽእሉ ነገር ኣይነበሮምን። ትርሓስ ኩሕሎ፣ ትርሓስ ኩሕሎ፣ ኣብ መርዓኣ ቤት ትኹለሎ። ነቲ ካብ ጉስሙ ምሳር ዘይፈሊ ሃብቶም ድማ፣ ሃብቶምየ፣ ሃብቶምየ፣ ሃብቶም በዓል ምሳር፣ ንትርሓስ ወሲድዋ እምባር ኣሕሳር ክበሃል ዝቐነየ ሳምራዊ በዓለገ ኮይኑ ከም ዝቐኒ ቅቡል ወሲድዎ። ሳምራዊ፣ መዓስ ኢና ከተማ ንኸይድ? ምሽ ክትከይድ ከለኻ ኣይትገድፈንን ኢኻ? ክትብሎ ከላ፣ ግድን ከም ዝኸዱን ብሓንሳብ ከም ዝነብሩን ነግራ ነይሩ። ድሕርታ ሕልሚ ግን ከምኡ ክብላ ትብዓት ሰኣነ። እታ ሕልሚ ከይነግራ ድማ ምኻድ ምኻዱ ከይትብል ተሰኪፍዋ ኣብ ውሽጡ ገይርዎ። ነታ ዘፍቅራ ኣስመረት ሓፍቱ ዝያዳ ኩሉ ግዜ ሽዑ ሓገዛ ደለየ። ዘይከውን ተስፋ ስለ ዘይትህቦ ኣዝዩ ዝኣምና። ስላሴ ዓዶም ኣብ ዓመቱ ንግደት ከም ትመጽእ ስለ ዝፈልጥ እሞ ድማ ቀሪቡ ስለ ዝነበረ ዘለዎ ብቑዕ ዝብሎ ምኽንያት ክቕርበላ ሃቀነ። ብዝተኻእለ ምስኣ ክትማልኦ፣ እንተዘይኮይኑ ድማ ኣብ ቀረባ መጻኢ ተመሊሳ ክትወስዶ ዘኽእል ነጥብታት ደራደረ። ኣስመረት ብዘይ ንሱ ኣዝያ ስለ ተፍቅሮ፣ ንዝሓተታ ሕቶ ምኽንያት ኣይትሓቶን እያ። ኣይትሕስዎን ድማ። ንግደት ዝመጸ ወዲ ዓዲ ኣብቲ ቅርዓት ዝትከል ሂር ዝበሎ ጓይላ ዝያዳ ይናፍቖ። ኣስመረት ግን ፈዓራ ጓይላ የብላን። ኮፍ ኢላ ሓሳብ ምልውዋጥ ባህ ይብላ። ኣዲኣ ይኹኑ ካልኦት ቀረባ ቤተሰብ ድማ፣ "ንስኺ ተስፋ ትህብዮ ስለ ዘለኺ እኮ እዩ እናጠፍአ ኣዲኡ ዘሸግር ዘሎ" ይብልዋ ንኣስመረት። ነታ ሓንቲ ግዜ ዝፈተና ግን ከኣ ዘይተዓወተላ ኣባዚሖም የምጽእዋ። መዓልቲ ኣኺሉ ደገ ጸኒሑ ገዛ ምስ ኣተወ፣ እታ ካብ ዘይብላ ህያባት ሒዛትሉ ትመጽእ ኣስመረት ሓፍቱ ገዛ ጸንሓቶ። ደሓር እዩ ሕግብግብ ዝብለላ እምበር፣ ኣብ ፈለማ ከም ቆልዓ ህውኽ ኢሉ ኣይሕቆፋን እዩ። ጎያ ምስ ሓዘቶ እዩ ዝኽፈት። ናብ ደረጅኡ ወሪዳ እያ ተዕልሎ። እዚ ድማ እዩ ሳምራዊ ዝናፍቖ። ሽዑ ግን ዘይኣመሉ፣ ከምቲ ዘልመዳ ፍሽኽታ ኣይለገሰላን። ምኽንያት ክትፈልጥ ድማ ኣጥቢቓ ተዃትኾቶ። ደፊሩ ክነግራ ኣይከኣለን። ሒዛቶ ደገ ክትወጽእ ኣብ ገበላ ኮይኖም ከዕልሉ እናሰሓበቶ፣ መሰረት ማለት እቲ ዝፈትውዎ ወደኮኦም መጺኡ። ምስ ኣስመረት ተሰማዒዑ ምስ ወደአ ድማ ንእግረ መንገዱ፣ "ኢታ ሰብኣይ ዓይኖም" ክብሎን ሳምራዊ ብስንባደ ፈክ ክብልን ዝተዓዘበት ኣስመረት፣ ሓድሽ ነገር ምህላዉ ክትርዳእ ግዜ ወሰደላን። ዘቕረበላ ሕቶ ክትምልስ ምዃና ምስ ነብሳ ቃል ኣተወት። "መጻና በል፣ መጻና" ኢላ ኣስመረት ንሳምራዊ ሒዛ ንደገ ወጸት። መሰረት ድማ ንውሽጢ ገዛ፣ "ኣሞ፣ ርሑስ ኣውደ ዓመት" እናበለ ኣትዩ። ድራረይ እየን ዝብልኦ። "ድራረይ መጺኻ ዲኻ? ኮፍ እስከ በል። ኣሕዋትካ ክሳብ ዝመጹ ህንካ ስዋ" ኢለንኦ ወጃዕ ክብሉ ጀሚሮም። ጉዳይ ሳምራውን ዓይኖምን እንተስ ኣየቕለበሉን፣ እንተስ ካብ ኣሞኡ ደልይዎ ፍጹም ኣየልዓለለንን። ኣስመረት፣ "ኩሉ ነገር ክንረዳድኣሉ መታን ከይሓባእካ ዛንታ ዓይኖም ንገረኒ" ምስ በለቶ፣ ወታእታእ እናበለ ዕላሉ ጀመረ።